ዋልታ ሓርማዝ። ብቕሎ ወፍርና ነዛ ኣብ ዓዲ ሰጋል ደላ ዋልታ ሓርማዝና ሒዝና ንዓድና ምኻድ እዩ። ዓባይ ባህላዊት ተኸታታሊት ፊልም ኣብ ኤሪ ቲቪ ኣብ ቀረባ እዋን። እውያኒ። ዓንተራ ተባጽሕ ኣብ ሩባ ዓዶም ቦቒሎም ስብእናኦም ዘመስክሩሉን ዝሳሐሉሉን ዋዕላ ሕንቆ ዓደቦ። ደምደም ሽትተኒ ኣሎ። እማ፣ ወይለይ። ነታ ክብርቲ ስልማት ዋልታ ሓርማዝ መንኮኒ ጭብጣ ዘብል ኒሕን ጥምጥምን ዝረኣያ። ኣብዚ ንምክልኻል ዋልታ ሓርማዝና ዝቐነየ ግጥምያ። እቲ ቀንዲ ዘዐወተና ምስጢር ኣብ ወግዕታት ምልመላ ጓዝና ብንኽተሎ ኣግባብ። ምልኣት ዛንታኣ ብተሃራፊ ኣታዊ ጸወታታትን ወግዕታትን ዘሰነየ። እንቆ ደኣ መዋዕሎ ሰብ ስረ እንዳኣሉ። ካብ ሕጂ ንኔው ጸላእቲ ምድሪ ሓርማዝ እናሻዓይ ክድቁሱን እዮም። ዋልታ ሓርማዝ ንያታዊ ፍቕራዊ ምድልላይን ናይ ሕብረተሰብና ጸኒሕ ባህሊ ዘማእዝኖ ክብርታትን ማእከል ጌራ ኣብ ኤሪ ቲቪ ተዳልያትልኩም ኣላ። ንዓይኒ ወዲ በረኻ ኣብ በረኻ እንታይ ይግበር እንተ ደኣ ጠፊእኒ ሓቢርና ክንሪኦ ኢና። በስመ ኣብ ወወልድ ወመንፈስ ቅዱስ። ደራሲ ሽሻይ ሓይለኣብ፣ ዳይረክተር ምስጉን ዘርኣይ፣ ኣፍራይ ባህላዊ ጉዳያት፣ ዋና ኣፍራይ ሚኒስትሪ ዜና፣ ኣቕራቢ ሽዳ ቪዥዋል ኢፌክት ስቱድዮ። ዋልታ ሓርማዝ ኣብ ኤሪ ቲቪ ኣብ ቀረባ እዋን።